ናይ ዞባታት ሰሜናውን ደቡባውን ቀይሕ ባሕሪ ጉዕዞኣ ዛዚማ ብ22 ለካቲት ዞባ ደቡብ ዝኣተወት ሽግ ናጽነት ኣብ ሰለስተ ቅነ ኣስታት 277 ኪሎ ሜተር ዝሸፈነ ጉዕዞ ብምክያድ ሎሚ እምኒ ሓይሊ ኣትያ ኣላ። ንዝተገብረላ ኣቀባብላ ብዝምልከት ወኪል ኤሪና ዘርኣይ ብርሃነን ዘዳለዎ ጸብጻብ ገብረመስቀል ገብረእግዚኣብሄር። Close so near, I will be back, so clear, and I am so, so close, so near. Take me back to Nakfa. Oh, take me back to Nakfa. Take me back to Nakfa. And don't forget, Fiddle Bay. ካብ ናቕፋ ካብ እትብገስ ወርሕን ሰለስተ ሰሙንን ገይራ ዘላ ሽግ ናጽነት፣ ብደምሒና ኣቢላ ብ22 ለካቲት ናብ ዞባ ደቡብ ድሕሪ ምእታዋ፣ ኣብ ናይ ሳልሳይ ሰሙን ጉዕዞኣ ካብ ሰገነይቲ ተበጊሳ ናይ ኣስታት 100 ኪሎ ሜተር ጉዕዞ ፈጺማ፣ ሎሚ 11 መጋቢት እምኒ ሓይሊ ኣትያ። እዛ ኣብ ዞባ ደቡብ ዛጊት ኣብ ዘሰላሰለቶ 277.8 ኪሎ ሜተር ዝሸፈነ ናይ ሰለስተ ቅነ ጉዕዞ፣ ንኡሳን ዞባታት ዓዲ ቀይሕ፣ ሰንዓፈ፣ ጾሮና፣ ማይ ዓይኒ፣ ሰገነይቲ፣ ደቀምሓረ፣ ድባርባን መንደፈራን ሓሊፋ እምኒ ሓይሊ ዝኣተወት ሽግ ናጽነት፣ ኣብ ዘዝረገጸተን 50 ምምሕዳራት ከባብን ዓድታትን፣ ሽዱሽተ ከተማታትን ሰለስተ ሓውሲ ከተማታትን፣ ህዝቢ፣ ተመሃሮን ሓይልታት ምክልኻልን ምዕሩግ ኣቀባብላ ገይሮሙላ። ኣብ ንኡስ ዞባ ሰገነይቲ ኣብ እዋን ሓርነታዊ ቃልሲ ኣባላት ምልክት ብዝነበሩ ተጋደልቲ ህዝባዊ ግንባር ሓርነት ኤርትራ ተሰንያ፣ ናብቲ መትኒ መራኸቢታት ዝነበረን ሓያል ግጥማት ዝተኻየደሉን ጎቦ ኣባሓኒ ዝደየበት ሽግ ናጽነት፣ ኣብ ዝበረኸ ጫፍ ናይቲ ጎቦ ንዝተተኽለት ሽግ ወሊዓ። ኣፈልባ ኣብ ዝበጽሐትሉ ድማ ብሪጋደር ጀነራል ስምኦን ዑቕበ ንኩነታት ግንባር ደቀምሓረን ኣብኡ ዝተኻየደ ምርብራብን ዛዛሚ ኲናትን ዝምልከት መግለጺ ከም ዝሃበ ወኪል ኤሪና ሓቢሩ። ጉዕዞ ናይ ፈንቅል ክንከይድ ኮልና ዓቢ እጃም ዝነበሮ፣ ኣብ መወዳእታ ንናጽነትና ከኣ ብዝቐለለን ብዝመቸአን በዚ ቦታ እዚ ሓይልታትና ኣጥቂዐን ሰራዊትና ንኣስመራ ክቋጻጸር ወይ ከኣ ምሉእ ናጽነት ኤርትራ ከበስር ክኢሉ ማለት እዩ። ኣብ ገርገራ ድማ ኣብ ርእሲ እቲ ብህዝቢ ዝተገብረላ ብጓይላን ደበናን ዝተሰነየ ድሙቕ ኣቀባብላ፣ ኣብቲ ትእምርቲ ናይ ምግባር ዓቕምን መትከል ርእሰ ምርኮሳን ዝኾነ ስትራቴጂያዊ ዲጋ ብጃልባ ተንቀሳቒሳ። ሽግ ናጽነት ናይ ዝቕጽል ሰሙን ጉዕዞኣ ካብ እምኒ ሓይሊ ተበጊሳ ኣብ ንኡሳን ዞባታት እምኒ ሓይሊ፣ ዓዲ ዃላን ማይምነን ናይ 111.8 ኪሎ ሜትር ጉዕዞ ብምሽፋን ገዛ ድንጉር ክትኣቱ እያ። ዘውደይ ትንፋሰይ ዓደያ ዓደይ ከብረይ ገዲፈ ናበይ ክስደድ ብጽሞና ጓኺ ነብሰይ ነይፈርድ ምስ መዳሕንተይ ከይንረሓሓቕ ምስ ኣመሪፀይ ፍቕራ እንዲማሙቕ። ኣብ ንኡስ ዞባ ሰንዓፈ ኣብ ምሕያል ብቕዓት መስርሕ ምምሃርን ምስትምሃርን ዘተኮረ ዘተ ብ4 መጋቢት ተኻይዱ። ኣብቲ ወለዲ፣ መምሃራንን ኮሚተ ወለድን ዝተሳተፍዎ ኣብ ካልኣይ ደረጃ ቤት ትምህርቲ እምባሶይራ ዝተገብረ ርክብ፣ ሓላፊ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ታደሰ ጣዕመ፣ መንእሰይ ከም ኣኳሳኹስኡ ስለ ዝዓቢ ናብዮትን ኣተኣላልያን ወለድን መምሃራንን ክዓዝዝ ኣዘኻኺሮም። ርእሰ መምህር እታ ቤት ትምህርቲ መምህር ብርሃነ ዮሃንስ ብወገኑ፣ ዝረአ ምቁራጽን ምብኳርን ከምኡውን ዘይእሩም ስነ ምግባር ንብቕዓት ኣካዳማዊ ትምህርቲ ካብ ዝዕንቅፉ ምዃኖም ብምሕባር፣ ንምእራሙ ወለዲ ንደቆም ብዝግቡእ ክቆጻጸሩን ክከታተሉን ተላብዮም። ኣኼበኛታት ቤት ትምህርቲ ካልኣይ ደረጃ እምባሶይራ ቀጽሪ ክስርሓሉ፣ ኣብ ተምሃሮን ወለድን ቀጻሊ ጎስጓስ ክካየድ፣ ተጀሚሩ ዘሎ ምህናጽ ሜዳ ስፖርት ንምዝዛም ህዝቢ እጃሙ ከበርክት ዝብሉ ርእይቶታት ድሕሪ ምቕራብ፣ 14 ዝኣባላታ ኮሚተ ወለዲ መሪጾም። ብተመሳሳሊ ኣብ ምምሕዳር ከባቢ ቦርደሊ ንኡስ ዞባ ገልዓሎ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ከኣ ብፍላይ እናዓበየ ይመጽእ ከም ዘሎ ርእሰ መምህር ቤት ትምህርቲ ማእከላይን ካልኣይን ደረጃ ቦርዶሊ መምህር ዓብደላ ማሕሙድ ማሕሞዲ ሓቢሮም። እታ ቤት ትምህርቲ ዛጊት ኣርባዕተ ዙርያ ተምሃሮ ናብ ቤት ትምህርቲ ዋርሳይ ይከኣሎ ሳዋ ከም ዝለኣኸት ሰነዳታ የረድኡ። ጉባኤታት ውዳበታት መንእሰያት ሰራሕተኛታት ንኡስ ዞባታት ሓጋዝ ዓዲ ተከሌዛን ሓመልማሎን ብ3ን 5ን መጋቢት ኣብ ቦትኡ ተቓኒዑ። ኣብ ከተማ ሓጋዝ ኣብ ዝተኻየደ ጉባኤ ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ኣብ ዘስምዓቶ ቃል፣ መንእሰያት ቀለስቲ ብሩህ መጻኢ ሃገሮም ክኾኑ ውዳቤኦም ከሐይሉ መሰረታዊ ምዃኑ ብምጥቃስ፣ ኣብዚ መዳይ እዚ ኩሎም ኣካላት መንግስትን ሕብረተሰብን ክተሓባበርዎም ኣዘኻኺራ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሳልሕ ኢብራሂም ብወገኑ፣ ሞያን ፍልጠትን ዝዓጠቐ መንእሰይ ንምህናጽ ኣብ ልዕሊ ተራን ተሳትፎን መላእ ሕብረተሰብ ሓያል ናይ ትምህርቲ ድሌት ዜጋታት ከም ዘድሊ ኣስሚሩሉ። ኣብቲ ጉባኤ ተራ መንእሰያት ኣብ ማሕበረ ቁጠባውን ፖለቲካውን ህንጸት ሃገር ዘተኮረ መብርሂታት ቀሪቡ። ሓላፊ ጨንፈር ሃማመተኤ ዞባ ዓንሰባ መንእሰይ ኣዛዚ በረኸትኣብ ድማ፣ ቀንዲ ዕላማ ናይቲ ጉባኤ መንእሰያት ውዳቤኦምን ጥምረቶምን ብምሕያል ኣፍራይነቶም ዘዕብይሉ ሓባራዊ መረዳእታ ንምፍጣር ምዃኑ ኣረዲኡ። ጉባኤኛታት ኣብ መወዳእታ ኣካየድቲ ኣካላት መሪጾም። ኣብ ንኡስ ዞባ ተሰነይ ንኣስታት ሰለስተ ወርሒ ብዝተፈላለየ ሞያታት ዝሰልጠኑ 145 መንእሰያት ተመሪቖም። ሰልጠንቲ 31 ብደረቕን ተንቀሳቓስን ስእሊ፣ 23 ብሙዚቃ፣ 23 ብጽገና ኤሌክትሮኒክስ፣ 68 ድማ ብስነ ጽባቐ ጸጉሪ ርእሲ ከም ዝተመረቑ ዝሓበረ ሓላፊ ቤት ጽሕፈት ሃማመተኤ ኣብቲ ንኡስ ዞባ መንእሰይ መለስ ገብራይ፣ እቲ መደብ ክዕወት ምምሕዳር ንኡስ ዞባን ካልኦት መሻርኽትን ንዝገበርዎ ምትሕብባር ኣመስጊኖም። ኣመሓዳሪ ንኡስ ዞባ ተሰነይ ኣቶ ተስፋኣለም ባህታ ብወገኑ፣ ኣብ መንእሰያት ዝግበር ወፍሪ እምኒ ኩርናዕ መደባት ልምዓት ምዃኑ ጠቒሱ፣ ሕብረተሰብ ንመንእሰያት ኣብ ምእላይን ምምእዛንን ብሓላፍነት ክሰርሕ ኣዘኻኺሩ። ኣቦ መንበር ሃማመተኤ ኣቶ ሳልሕ ኣሕመዲን ድማ፣ ማሕበር መንእሰያት መጻኢኦም ንምውሓስ ኣብ ህንጸት ሃገሮም ኣድማዒ ተራ ንኽህልዎም ዘሰላስሎ ዘሎ መደባት ብምትሕብባር መሻርኽቲ ብዝሓየለ ከም ዝቕጽሎ ገሊጹ።